يرخبر سلازي فلتقن انسسا تغيروا يبلو انسسا تغيروا سلازي انسساو بحري انسساو ركابه انسساو بالالعه تخيد نهر كينكا انسسا كينكا تنبر مالتي سلازي اتزول ون انسسا يخون ناي دمو ركابه غير كان توليد كيا حنت دمو تفلطو يا معاك كامحير من زنا حفرتا اب سعر نحققت ወይ ድማ ኣብ እምኒ እንዳሓፈቀት ያ ትኸይድ ከልብኻ ትፈልጦ ያ ስለዚ እንስሳውን ትፈልጦ ያ ኣድግውን ትፈልጦ ያ እዚ ትውልድ ናብ ኣድግ በቕለ ዝተቀየረ እትርካብ የው ናይ ኣድግ በቕለ ስለ ዝኾነ ሕፍረት ዘይብሉ ትውልድ ዝኾነ ማለት ስለዚ ከልብ ቅድሚ ሰብ ትራኸብ ያ ድሙ ይትራኸብ እዚ ኩሉ ባህርን ሕር ዘይፈሊጥኩም ሰብ ክቡር መልክዕ ስላሴ እንኳን ኣብ ጽርግያ ክራኸብ ይትረፍ እንኳን ኣብ ጽርግያ ማለት ኣብ ተዓራቱ ኣገዙካ ብዘይ አንሶላ ክራኸብ አይግባል መንፈስ ቅዱስ ተኾንኩም ደሊኹም ብርሃን ዓለም ቅዱስ ጳውሎስ ጥቅልል ብዝበለ ዓራት አሚን ንጹህን ቅዱስን ይሁን ነጸላ ገይሩ ዝራኸብ ናይ ምንታይ ምሳሌ እዩ ናይ መንፈስ ቅዱስ ናይ ዝተኸለለ ግርማ እቲ ውሽጢ ዝርከብ ከንታይ ቅዱስ ርካቤ ድስቲ ከይተኸድነት ፀብሕን ተሰሪሕካላ ተኸባብ ዘሎ ብምሉ ጥርጥር ኢሉ ዝባላ ሻሓደ ሰብ ከይተኸድነ ርካቤ ዝገብር ተኾይኑኻ ተንበዝ ዘሎ መናፍስቲ በዝ ዘሎ ኩሉ ግዜ ወጊኦም እዮም ዝነብሩ ሕጂ ነጸላ ኮላይ መንፈስ ቅዱስ ምዃኑ እሞ ነጋንንት እውን ዝከላኸል ምዃኑ ፍለጡ ማለት እዩ ጥራይ ሕፍረት ኣይኮነን ቅድስናውን ዘልብስ ጸጋውን ምዃኑ ፍለጡ ስለዚ በዚ ጌርኩም ዕፀውዎ ማለት እዩ ናብቲ ካልእ ክንከይድ ከለና እዚ ሕብረተሰብ እዚ መንእሰይ ብፍላይ ንቅድሚ እዩ ዝነብር ያ ንቅድሚ ስለ ዝሓስብ ብሩካቤ ጥራይ ዝሓስብ ዘሎ ምክንያቱ እንስሳ እንታይ ዝገብር ዝበልዓ ሳዕሪ ዘርኢ እንተበሊዕ ኮይኑ መጨረሽታ ዋላ ኣቦ ክድቅስ ይኽእል ኣቦ ክዕም ይኽእል መን ዳኣሉ ንገዙ ዝወስዶ ዋኑ ነቲ ሳዕሪ ክበልዕ ክነጥር ክብሉ ናብ ጉህም ከዓ ትኽእል ዝብላዕ ጥራይ ይደሊ ትሳዕሪ እሽኽ ዘለዎ ኮይኑ እውን ክበልዕ ዓይኑ ክነቁር ይኽእል መን ዳኣሉ ከምኡ ዝገብር ሓፆር እሊ ኣቢሎ ቀስቂሱ ዘብልዕ መን ሰብ ሕጂ ሎሚ ሰብ ይተሳይን ዘሎ እንስሳ ኩላትና ኮይና ኢና ናይ እንስሳ ባህሪ ዘለና ማለት እዩ ስለዚ ኩላትና ኣብ ደገ ሓነው ፈርሲ ዝረኣየ ብዕራይ እንታይ ዝገብር እንታይ ኢልኩምኒ ተሓደ ሽትት የብላዕ ይብሉ ኩሎም ኣብ ብዕር መፅኦም መን ይወጎ ኣይፍለጥን ነቲ ፈርሲ ስለሸተቶም እዮም ሓቀይ በዚ መጽሓፍ ቅዱስ እንታይ ዝብል ማለት እዩ ኣብቲ ፈርሲ ዘለዎ ወይ ድማ ኣብቲ ገንቢ ዘሎ ብዙሓት ኣሞራ እዮም ዝእከቡ ይብል ኣሞራ ማለት ትፈልጦ እዮም እንታይ እዮም ደልዮም ፈርሲ ንሕና ድማ ከምኡ ኢና ደሊና ኣብ ሰዓት እዚ ሃገር ዲኻ ደሊኻ እወ ዋት ኢዝ ነሽን ትበሃል ዘላ ወይ ድማ ሓንቲ ካውንትሪ ማለት እንታይ ማለት እዩ ህንፀት ሃገር እንታይ ማለት እዩ ህዝቢ እንታይ ማለት እዩ ኣህዛብ እንታይ ማለት እዩ ሕብረተሰብ እንታይ ማለት እዩ ባህሊ እንታይ ማለት እዩ ሃይማኖት እንታይ ማለት እዩ ከይፈለኻ እንድሕር ኮንካ ንመን ኢኻ ትቃላ ዘለኻ ማለት ምስ መን ትቃላ ዘለኻ ትብኡ ዘሎ ስርዓት ባህሪኡ እንታይ እዩ ካበይ ኣምፂዎ ኣበይ በፂሑ ክመፅእ ከሎ እንታይ መስል ነይሩ ሕጂ ኸ እንታይ መፅእ ኣለዎ እዚ ፅንዕዎ ስዕኑ ምቅላሱ ክፅብቐልኩም እዩ ሕጂ እቲ ሰብ ናትና እንታይ ኮይኑ እንድሕር ተባሂልኩም እዋ እዚ ኮ ምህር እንድሕር ተባሂሉ ንስ ዘዝበሎ ትደግም እዚ ኮ ተጋዳላይ እንድሕር ተባሂሉ ንስ ዘዝበሎ ትደግም ሕጂ እንታይ ኮይኑ ትርእስና ማለት ልክፍ ጥራይ መሊ ከምቲ ኣብ መዝሙር 118 ኢሎ ዘሎ ምስ ሰራቕ እንተባዕልካ ሰራቕ ኢኻ ትኸውን ምስ ደራፍ እንተባዕልካ ደራፍ ኢኻ ትኸውን ምክንያቱ ደርፊ ስምዕ ዝወዓለ ነታ ደርፊ ዘፅንዕ ፀርፊ እንድሕር ውዒልኻ ፀርፊ ስዝኒኖ ብኤርትራ ከለና እንታይ ምሂርና እንድሕር ፀርፊ እታ ታፍላ እንተ ሓሳዊ እንተ ኢሉ ሙሉ መዓልቲ ዋላ ዓብዪ ሰብኣይ ታፍላ እንተ ሓሳዊ እያ ክብል ክብል ዝዕድ ስለምንታይ ሚድያ እያ ኣብ እዝኒ ኩሎም በፂሓ እያ እንታይ ተማሂርካ እንተ ኢልኩም ንግን ወላ ሓንቲ ሲልካ ንግዜ ትስሕቕ እንታይ ዳኣሉ መሲሉ እንታዚ ዝተጥቕርዶ ተጥቕምሎ እዩ ዝብል እምበር ወላ ሓንቲ የለን ስለዚ ኣብ ወፃ ምስ መፀ ስዝኒኖ ኮሜዲ ገዲፉ ኢዝ ግሬት ወላ ሓንቲ ዘርብሐ ስለ ዘይነበረ እዩ ዘርብሐቶ ዝኸውን ነይሩ መቐፀሎ ነይሩ ዘርብሐ እንታይ ይመስለኩም ኣብቲ ዓዲ ስኢኑ ወፀልሐ ኤዱኬሽን ናብ ትምህርቲ ከይዱ ናብቲ ከርብሐ ዝኽእል ነገር ከይዱ ኣበይ ነርካ ኣብ ቲክቶክ ኣበይ ነርካ ስለ ዝገደድኩሞ ሓንቲ ንሽቶ ኮሜዲ ሰሪሕን ኩልና ርእስና ንቕኒቕና ከይዱ ማለት ስኻ ካበይ ኢኻ ፌስቡክ እንታይ ዚኻ ቲክቶክ ሕጂ ኩላ ፌስቡክ ኩላ ቲክቶክ ኮይና ማለት እዩ እቲ ዝደልዮ ዝነበረ ምዕባለ ሕጂ ይረኺቡ ኣብቲ ዓዲ ተዓፂዎ ስለ ዝነበረ ዩኒቨርሲቲ ኣይቀፀለን ትኻልእ ኣይቀፀለን ኣብ ዝኸደ ግን ሜራ ሰሪሕ ዝበልዐሉ ካልእ ዝገብረሉ ኣሎ ወዘተረፈ ኩሉ ተጠቒሙሉ ስለዚ ኣብቲ ዘለናዮ ዓዲ እንታይ ተማሂርና ንዓድና ንኽድ ካብቲ ስርዓት እንታይ ተማሂርና ወፂና
بعين بيت كريستيانون كاب أبعدنا خلنا نتوهر خمي جرنا حزنا يلنا عبد الجم سوس أنا هيمانتنا نبي دربينا يوم هجى خمي جرنا هيمانتنا نبي نبرك المرسل نخل زنت زي حاسينا لا متى يخون لنا مالك زرينا ريفولوشن لو تقلن سلازي لو تزمت كاب جزاخاي خجزاخاي تغير ده أخذ ليها هذا سرعة كتغير ليها سنة سرعة كبرنا عليها نتوزل له سنة سرعات زي بقولوا سد منقص تغير ده حركينك سخاون أفكار أدب كبر سدنتك أكب نتوجت بيت كريستيان زلوا زموت بيت كهنت نعنا قتيلنا زلوا تغير تغنك نسخاون كموت كتس من الساح مقرب مثل لايك تفلت لك مغنيات توما بزلوا بسألوا تايكونن وجزت تقبلوا بمن دارا ببز حزبي توزلوا منقصتي بتمرتي يكونن تسقيلوا بأفلت يكونن بمن دارا بقدمنا زبال أقلقلت مريحنت يلا ها تمالز مثلا عايكبلس النغلي سلام تاي ناتو هبت على ناتو بلص حاف عبلكا نتهاجر تعريا مغنيات بلص أتابع على أنت تقميت أميم تما بتحت زلوا بزح زقام سمالتي سلام تاي كابهم ززنت أبي توصلوا شو عتكم توم كفات سبعتنا لعل أنت غيرك ماجن سوادي هم تقولوا ودي كت تيلو خلوا كت يبل ها انتي مخان تفلترو بقى ولا نتطعير سيكو خمس غير زلو مالتي اتمن سيجن تاي مالتي كوم خبل كلا نيعوا خاي نيرو نيعوا نسنجر زبل علن حركه فيت كالو خن كاغن that's it he's playing over your mind بومرخا غير يصاو زلو نسكو خبتي مسلالو ابت ኤርትራን ዕዝ መስልኩ የለን ነተሐረ እንዳገጨው ነተሐን እንዳሐሰው ከምዚ እንዳገበረ ይነብራሉ አደኻ ግን ዕፀም ቁማል ነው ዲዋሉ ብናፍቆት ተሸምቂያትሉ ንሱም ሰዓትኑ መስድሎ እንታይ እንዳገበረ እንዳዳኸረ ንስኻኸ ተሸቁርሽካ መብዓድ ወፃውን ማለት ስለዚ እንታይ ያኽብለኩም ዝደሊ ማለት ይሄ ሓደ መጀመርያ ሕብረተሰብ ከምዚ ትማል ዝበልናዮ ጸላእን ተሊካ ኮይኑ ንጸላእ ክትስዕሮ ዝግበአካ ምንታይ ሰይጣን ጸላእ ኻይን ሕር ተባሂሉ ሰይጣን ሓደ መጀመርያ ብውሽጥኻ ኢኻ ክትስዕሮ ዘለካ ትውሽጥኻ ዘምፅኦ ስለ ሓሳብ ምስ ሕብረተሰብ ዘይከይድ ንህይወትካ ዘይቅይር እንድሕር ኮይኑ እግዚአብሔር ገስጽካ ነዚ ሓሳብ ሒዝካ ለይ ትመጽኢልካ ሰዓሮ ውሽጥኻ ምስ ሰዓሮ ብደገ ኢኻ መጸካ ብመን ብዕርኽትኻ ኣነ ርግፀኛ ኣብዚኣ ብምሳይ ትዛረባላ ጽባሕ ምሳ ዝቃለሱ ዝነበሩ ብምሉኦም ብርጌትና ሓመዱ እንታይ ወሪድኩም ትምስዲቆ ተውዕለ ክብልዋ እዮም ካብ እስራኤል ዝመጽእ ብዙሕ ሰብ ክድውለላይ ካብ ገለ እንታይ ኮይኑ ዝድውል እንድሕር ተባሂሉ ንሳ ምዕባያ ምትስኣ ብመንፈስ ቅዱስ እውን ደው ምባላ ሰይጣን ኢኻ ቃለሳ ማለት እዩ እቲ ሰይጣን ስጋ ለቢሱ ይሆነን ክመጻ መልሓስ ሰብ ሒዙ ወአንስኽኮ ኣባኽኮ ክንደይ ተስፋ ዝገበርና ኢና ንመንእሰያት ከምዚ ክጥርፍልና ጽባሕኮ ብጥርሙዝ ጌርካ ትጨድልና ንጽበየኪ ክብላይ ሰኻ ካልእ መሪፅ ኣላ ሒዛቶላ እንታይ ከም ዝብሉ ኣረድኡ ነገር እዩ ትማሊ ምስ ዳህላካ ምስ የለኹ ብምሉኦም ናይቲ ስርዓት ደገፍቲ ይኹኑ ናይ ካልእ ይኹኑ መንእሰያት ይኹኑ ደቂ ኣንስትዮ ይኹኑ ጽባሕ ንቐፌታ ከምፀልና ይኽእል እዩ ከምዚ ስለ ዝብሉ ባእዳህላ ኪኖ ንፈትዎ ኪና ነዚ ሰብዚ ከይተምፅልና ክብልዋ እዮም ስለምንታይ ቢኮዝ ዚኣር ኣእምሮኦም ተሓፂቡ ወፂኡ ኣፍልጦ ንምሓዝ ድልዋ ኣይኮነን ወላ ሓንቲ የለን ስለዚ ነፃ እምሮኻ ትፈልጦ እዮም ከበሮ ቡም ዝብል እንታይ ኮይኑ ድዩ ኣብ ውሽጢ ዋላ ሓንቲ ስለ ዘይብሉ ኮይኑ ጥሩሕ ስለ ዝኾነ ንሕና ኸዓ ጥራሕና ኣፍልጦ ዘይብልና ስለ ዝኾና እንታይ እዮም ክገብሩ እንተኢልኩምኒ ስቑኢሉ በቃ ክጨድር ሕጂ ንሕና እንታይ ደሊና ኣለና ምስለቡ ከምቲ ምስ ወደቐ ጀሪካን ማይ ሒዙ ሲጢሉ ደው ዝብል እሞ ምስ ረገፅካ ዘሕመካ ከምኡ ረዘንቲ ሰባት ክንከውን ደለና ብሕብረተሰብ ይኹን ብኻሊእ ይኹን ሓደ እዚ መንእሰይ እዚ ኣብቲ ዓድና ዝነበረ ሽግር ኣብዚ እውን ቀፂልዎ ኣሎ ብዙሕ ተዓዚበ ኣለኹ ኣብ ሆስፒታል ዝወደቑ ሰባት ምስ ረኣኹ ምስ ሓተትኩ ኣነ ናብ ትምህርቲ ዝመፅእ ሰብ 2 መዓልቲ 3 መዓልቲ ክበፅሖም ጀሚሩ ድሕሪ ክገድፎም ጀሚሩ ጽባሕ ከምቶም ስንኩላን ክርስዑ እዮም ተመልከት ድሕሪ ድማ ኣብ እስር ቤት ዘሎ 2 መዓልቲ ክበፅሖ እዮም ወርሒ ምስ ኮነት 2 ዓመት 3 ዓመት ተፈሪሱ ክርሳዕ እዩ ምርስዑ ጥራሕ ኣይኮነን ነቲ እስር ዘሎ ስም ከውፅአሉ ክጅምር እዩ ንሱ እንተዘይእሰር ነይሩ እኮ ከምዚ ጌርና ንሕና ይመቐፀልና ነቲ ትምህርቲ ከምዚ ምገበርናየን ዝብል ክመፅእ እዩ ስለምንታይ ትዝበልፅ ከም ተኣሰረ ኣይፈለጥናን ዝበልፅ እዩ ተኣሲሩ እኩይ ኣይኮነን ተኣሲሩ ኣብዛ ሚድያ ከምቲ ዝበልክኹም ደጊመ ስሙ እንተጠቐስክዎ ከማይ ገይሩ ዝፀሎ ንዓይ ጆን ብላክ ከማይ ገይሩ ዝፀሎ ይነበረ ናብዚ ሚድያ ማለት እዩ
ማለት ንዓይ ክብል ከሎ ኣነ ወላ ሓንቲ ኢለ ይፈልጥኒ ግን ሓደ ብሉፅ ኤርትራዊ ተኣሲርኩም ንለውጥ እንተኮይኑ ሰብኣይ ሕፁብ መዓንጣ ግደፎ እዚ ጥኒን ዝብል ገዛ ኤውሮፓ እንዳኸደ ዝዛረብ እዚ ትርጉም ኣይሂበኩም ኢናኹም ዲወንት ቸንጅ እንድሕር ኮይንካ ንዓ ተለወጥ ኢሉ እንድሕር ኣምፂእኳ ከማይ ኢላ ክትቅፅል ዝግባእ ዓብዪ ማዕፆ ተዓፂኩም ኤርትራውያን መንእስያት ኣብ ለውጢ ማለት እዩ ኩሉ ርዒሉ ኩሉ ገገዝኡ ሒዙ እቶም ክፉእ ዝገብሩ ዝነበረ ዋላ ስራሕዮም ኣቋሪፆም ተላቢብ ዝበልዕዎ ሰትይዎ ኢሎም ገሊኦም ንጀርዳን ክሃድሙ ገሊኦም ንገለ ክሃድሙ ዓቕሎም ዘፅበበሎም መን እዩ ጆን ብላክ እቲ ኣይዲዮሎጂ ናቱ እዩ ሕማቕ ኣይኮነን ዋላ ኣይምሃር ዋላ መሃይም ይኹን እታ ምስኡ ዘላ ውህበትን ሓቅን በንቂራ ነቲ ምሁራ ደንቂራቶ ነቲ ተጋዳላይ ኢሉ ዝፍክር ዝነበረ ሙሽ ከም ዝኾነ ኣርያቶ ከምዚኦም ዝመሰሉ ጀጋኑ ክትከስርዎም ኣይግባእን እንታይ ደኣ ትገብሮ ትቕምቅሞ ኣዕሪኻ ኢኻ ተምፅኦ እዚ ወዲ እዚ ሓቦኛ እዩ ነይሩ ካልኦቱን ከምኡ ዝመሰለው ንሳሕ ሒዙ ምስ ከደ ኣብ እስራኤል ዝነበረ ልኽባጥ ብምሉእ እንታይ ኮይኑ መስለኩም ስራሕ የለ ገለ የለ ንግዚኡ ሰብ ክሃርም ገለ ጀሚሩ ኣብ መጨረሽታ ሃዲሙ ንኡጋንዳ ሃዲሙ ናገለ ሃዲሙ ናገለ ሰላም ረኺቡ ሰብ ሰላም ረኺብና ምናልባት ኣብ መንጎ ዝህሰይ ሰኣን ንኸውን ዋላ እቲ ደጋፊ ዝነበረ እንታይ ገደሰኒ ምሕሰብ ሕዋተይ ዝቃተል ኢሉ ገዲፉ ደይንድ ኦፍ ዘደ ይበፂሑ ናይ መጨረሽታ በፂሕዎ ስለ ዝኾነ መንእሰይ ማለት እዚ እዩ ስነ ሓሳብ ማለት ንስ እዩ ዋላ ብሃይማኖት ጥኒን ክትብሉ ይትወድና እመቤታችን ከምዚ ጌራ ትግለፀልና ተገሊፃትልና እንድያ ትዛረበና ሳላ እንዶ እቲ መፅሓፍ ዘሎ ዘረብ ኣስማስ ሒዝናዮ ኣምፃ ኣቢሉ ጥቕሲ ጥራይ እስኪ ዘወርበል በጃ ኢልካ ካብዚ ቤተክርስትያንና ኪድ ረሓቕ ኢልካ ቅርዲድካ እንተ ዘይወፂኻዮ ክዕረ ይክእልኒ እዩ እቲ ናይ ሃይማኖት መራሒ እውን ፈሊኹም ፍለጥዎ እቲ ንህዝቢ ክዕሪ ዝኽእል እውን ፈሊጥኩም መሚኹም ፍለጥዎ እዚ ዝቐይረና ንዓና ዩኒቨርሲቲ ዝተምሃረ ሰብ ኮ ራስ ወዳጅ ዝኸውን ፈታዊ ርእሲ ዝኸውን ኤዱኬሽን ካብ መጠን ንላዕሊ እንተኸይዱ እንታይ ኸውን መስለኩም ነብሰ ፍትወት የምፅ እዩ ሶሻል ኣይዲዮሎጂ ግን ቸንጅ የምፅ እዩ ረጂም ትብሎ ንስኻትኩም ማለት እዩ ለውጥ የምፅ እዩ ሶሻል ኣይዲዮሎጂ ማለት ንሰብ ምፍላጥ ማለት እዩ ኤዱኬሽናል ኣይዲዮሎጂ ማለት ግን ማተርያል ምፍላጥ ማተርያል ሓደ ዶክተር እንድሕር ተማሂሩ ብዙሕ ማለት እዩ ውሽጥኻ ፅኒዑ ሕማማት ጥራይ ክነግረካ ዝኽእል ጥዕና ኣይኮነን ዝነግር ኣስተውዕሉሉ እንታይ ክብል መስለኩም ኮሌስትሮል ዝበሃል ኣሎ ከምዚ ኢሉ ካብ መዓንጣ ከይዱ ንባይል ከምዚ ገይርዋ እንታይ እዚ ፕሮሰስ እዚ ጥዕና ዘድሊ ተኮይኑ እቲ መድሃኒት ሒዝዎ እንተመፅዩ ነቲ ዝጠፍአ ከምዚ ዝገብረሉ ድሕሪ ንስ ይኮነን ሓደ ርእሲ እንድሕር ሃልዩ መካበር መግበር እዚ ኣለዎ ቅርፍን ቋቑሑ ድዮም መረን ምዚ መፅዩ እቲ ዘድሊ ዘሎ ስድዩ ኖ እዚ ስለዘየድሊ እግዚኣብሔር ኣብ መፅሓፍ ቅዱስ ኣይፅሓፎን ክተሓውደ ደሊኻ ካማይ ድጋ ኪድ ሰሊሆም ተሓፀብ ኪተፈወስ ኢና ፈውሲ ዘለኣለማዊ ምሕረት እዚ እዩ እዚ ንዕና ዘገድሰና ክትቅየር ዲኻ ደሊኻ ጎ ከም ናይ ጆን ብላክ ሰብ ኣይኩን ብድድ በል በቃ ይትመለስ ንድሕሪት ነቶም ሰባት ሕማቕ ዝነገብሩ ተረዲእዎም ዶ እቲ ቤት መንግስቲ ዝነበሩ ብጣዕሚ ተረዲእዎም ኣሕዋቶም ምማቶም ምቕታሎም ደስ ኢልዎም ዶ ኖ ብደም ክሕተት እዮም ዋላ መንግስቲ ይጣበቐሎም ዶ ኖ ኣፍሊጥዎም መንግስቲ ከም ዘይጣበቐሎም ኣዲኦምን ኣቦኦምን ኣብኡ መቕታሎም ተሸቑሪሮም ከም ዝነብሩ ኣነ ኮ ርግፀኛ እየ እቲኦም ነዚ ዝቐተሉ እቲኦም ንዝቐተሉ ቤተሰቦም ፅባሕ ተዳላለይቲ እዮም ክኾኑ ስለምንታይ እቲ መንግስቲ እዚ ነዚ ዘዕርፍ ኣይኮነን ምዉት እዩ ተማዊትካ ንስኻ ክትነብር ዝደሊ ብደምካ ተነፂፉ ደምካ ተሓፂቡ ኣዕፅምትኻ ተነፂፉ ስጋኻ ተተርእሱ ዝድቅስ ምዉት መንግስቲ እዩ ብምንታይ ኢኹም ነዚ ይድግፍዎ ብምንታይ 30 ዓመት ጌርና እኳ ወልሓንቲ ለውጢ ይምፃና ጥልያን ዝሰርሖ ፅርግያ ኸማ ከቀማምጣ ኣይካለን ፈጋዕጋዕ ኢሉ ምስ ጎረቤትና ዘየፋቅር እንድሕር ሃልዩ ኮይኑ ወንሕና ከዓ ምስ ጎረቤትና ከም ዘለዎ ባህሪ ሒዝና ንኽድ ኖ ለውጢ ምስ ጎረቤት ምርዳእ ስጋ ብጅ ኤርትራዊ ኮይኑ ትግራዋይ ዝፀልእ ፍጡር ኣሎ እንታይ ገይርኳ ነተሰነይ መፅኡ ገዛዕኒዋ እንታይ ገይርኳ ዓፅሚ ቅዱሳን ጉሒፉ እንታይ ዝበሃል ዓፅሚ ሰማዕታት ጉሒፉ እንታይ ገይርኳ እዚ ቂም እዚ ካብ መን ተማሂርዎ በሉ ካብ ህግደፍ
صبوا إحنا كنت عاتمة ويانا وحيفوا إلنا من بعد وحيفوا سخون ستايلين فلتين مغنيات خفوا سرعتيها ها كزارة بخلون دريوه نحادا خان أبو سلز نبرة مسرشنا إنه سرشينه مستوعبنا طب زنبر حزب بدري لهم تلقوا عسي من استخفاءات زيو من ده فلتي نحنا جرو خوينا هنا ترونا تبعيف نحنا إلو منامبر أبيدا بعين رينين أيرانين صندوق رئيس حزبهم كخدو ببلس أجيرهم وسيلهم مخبال تم حزبهم كمسكروا كيس معنا أمين نايو سقاف الجنتاين بل زم عجام زيو زم تجارو زيو تقرأي سقاف الجن إرتراو صلى الله مع بلبو انتهى جيركا كم زجيرو خمس زجير لنا مشرفة هارينا زلام بس عنيوا هجي زيهم كل يوم سرعة انتهى من هرت بهايلو بعلم بيت كريستيان عنيو صلاة عنيو مبال مسجور بيت زي فقرو أجان انتيو ويانا شعبيان ها كابهم كأخومينا تمايرنا نزي أخمي جرنا نغيرها تداق إلى مسيا كتواسب وا تير تراون تقرأي كتمرع وانت غلا ولا تصيلك باي نيجيرياوي تمدا تمرع خاص إثيوبياوي تقرأي تمسكوله ثلاثة خفيفة نسوت راح يكون المالتي نحنا تشعت بهراتنا أوراج جاز بحالا بانا يسرح اللي بالسنحو أفتوش تمجد نتي أوراج جاو سرعة سلز عقر مانم كونريل مانم جنرال كابيزر مخانو تصنيعك مسوغي نسنحك أزين تايز بحال لو حزبي زتقع عمد كعاتيو يخون دو جيجا نحنا غايج خو مدن نكبر أنا بدي لأنت مسيس سلا أدام نجيرون زود كله بزاي سلز غني وا أما موسيقى ودت سنة إذا أخوينا نجيرو ها ويس نبي ناس ودع عدو خلا أخوينا نجيركم أزي من جخمة جيرم يورن تيلكم ني أتاوراجات برسهم سلسة حجرت أتانا أدم حزم أتانا تسنة عيدو ماني سلم من تاي تسرعت ميرو منافق حنت قال أمسي مسحب قدس جي ويد ما حنت بيت كريستيان جيجا قبل كازغن حكي نقول سلازي ينبغو نقول سمع أنت تقول سلمت أبي إرترا غير كايم بله نقول كلك زي غيره هم صعب لهم مش أرشة ولا نقولتنا المدحنا نسكر سرجيرو نمن تايكم يقولون تيلكم ني أقدر أسنتكم يقولون أدم أبتي ولد كريستوس أبتي ولد أملاك مخانكم يا أخي بعين كريستنا تمسيها مالي نمن تاي أمتي هو أبي إرترا مقبرنا خا مالي سيف فقرن ها أبتين تخون خا يخون سلازي إذا عينت حمام سريتو سلازي مثلا نتتولدين مقيارو it takes time كابز غير ماكو غزي خوسدلنا غزي زوسدلنا زلخ سلامتاي الحر تبايلو بقى تيوري بزيو تتمرتي نيوكا مبال غريفنا هنا ابزنا تفقرنا الحر تغرا ارترا زمص خيد كلكل زور بالكيد كيد زي مسمعو اب هايمانوتون مصحف قدس حاتيتو لحقي مصحف مليس كالله كابن يوغن باهلي قبلن صنيحوكا باهلن تمصي خيد زور بل معصاو أفدقون لدازم نتعاتي خايو أيتسيني بعلنا إنا تحنا زاربو دحان فقد اللوا نزف فكري هات فقد المرزي فقد اللوا سويلو غلف لفتا غزيك قتل دليل سلز خونه اتمنسي ازي شجر አለው كالاي ازمنسيناتنا أفلطون نزهبو بتي زنبره نايت سرعات انتاي زبل نحر تبايلو مبزحتهم أمنكع زنبرو زطفهم انتاي زخوني يميل كان تصنيعكايو تمهاري يونيفرسيتي زنبرو هذا كادر زبال بوليتكس انتاي مسلوك سبك من زخل زنبرو سلازخونو بتزبلو الحبرة السب تقاطعيرهم سلازنبرو حن تشع أبا زيوم مسكم زيز مسألة ركب عليهم لناس أنت إيرترا يدليون إلى سلطان زحزن تتزاربو السراويت انتاي زقبر نعم قطع زخيد أمين هو هاو واي أيبلن إذا سرعات زي أصغرمكم أبزا إذا سنة سرعات زي أكايدا زي نهجدف أكايدا كميدا حزوا إسياس كم دي عندها قبر زي استعمو سبات حزنا مسألة جيجانو دا قنصل مسئلة مجم نتم زمتو سماعتات كبري يغنم قليهم بعمسا قليهم نحكي كلهم نحكي نيميتهم قليهم قل أقزو سقط لمهم تم جيجانو كريشن كله زنبرو برسنالات تغينم كأي رشن قدن كيحسو صباح أما جرشة بزخونة بتيلو تلفعاتهم تماتهم من الناس نت إيرترا مسين ها أما جرشة
ናጽነት መጽዩ ኣብቲ ናጽነት ምስ መጽኸ ኣይተጠቐሙሉን እቲ ዝነበረ ናይ ህዝቢ እንታይ ዝበሃል ክጥቀሙ ኣይከኣለን ማለት እዩ ነቲ ህዝቢ ግዜ ተዋህቦን ስለምንታይ ንሕር ተባሂሉ በቃ እቲ ዝነበረ ስርዓት ዓድቦ ምትሕልላዮ ከምዚ ከይብል በቃ ደቅና እንዲኦም ጀጋኒኦም ዝኽሉ ከፊሎም ከምዚ ክንብሎም ኢሉ ኮፍ ምሰበሎም ኣብ መጨረሻ ኣታ ሰባይ ኣታ ገለ እንዳበለ ምፅዎ ሕጂ ከዓ ከማይ ኣልካ ኣብዚ ምፅእ ኢሉ ተቃዋሚ እንዳበለ ከሎ ነበይ ግርማይ ክንዲዩ ዝኣከል ዕድመ ዘይከለ ካልእ ይትረፍ ዋላ ክትረዳእ ተዘይክኢላ ኣቦይ ትጋገይ ኣለኹም ገዲፉ ኣታ ግርማይ ዳዕጓስ ውፃ ኣረጊት እንታይ ኣለካ ሰሎሙን ኣብዚ እንታይ ኣለ እዋ እንታይ ዳ ተፈላለዩ ስለዚ ካብታ ሒዝናያ ዝመፃና ሒዝናያ ተሰዲድና ቁርብ ለውጢ ከየምፅእ ከሎ ኣነ ሕጂ ንዓኹም ኣብዚ ኣለኹም ዶ ንዕናይ ተበገሱ ኢለኩም ዝኸይድ ሰብ ኣሎ ዶ ኣብ እስራኤል ዝነበረ ሰብ ከቁልቁነ እዩ ቅድሚ ሕጂ ንኢትዮጵያ ዝኣተው ካብ እስራኤል ተበጊሶም መንእሰያት ነይሮም ስዒብኩም ኣብዶ ኣበይ ኣለዉ ኣሰዓብኩሞምን ገሊኦም ተስፋ ቆሪፆም ናብቲ መንግስቲ ኢዶም ሂቦም ገሊኦም እውን ተረሺኖም ዝሞት ይህልው ገሊኦም ከዓ ከም ብሓድሽ እንጀሮም ክዕቢሉ ዝኽእሉ ስድሮም ገዲፎም እንዳሃረ ከለዉ ከም ብሓድሽ ከዓ ስደት ወፂኦም ከዓ ናብዚ ዝመፁ ኣለዉ እንታይ ኮይኖም ሓዎም ጠሊሞም ከምዛ ዝኸይድ ንኸይድ ኢሉ ሕጂ ግን ክንጥቀመሉ ንኽእል ሜላ ንሱ ይኮነን ብስምዒት ኣይኮንናን ንኸይድ ብርድኢት ተረዲአ እንተኸይደ ተረዲኡ እንተኸይደ ኮይነ ንስኻ ሰዓበኒ ኣይትሰዓበኒ ኣየገድሰኒ ንዓይ መጀመርያ ግን ኣነ ንዓኻ ክነገረካ ዝደሊ ነገር ኣሎ ኣነ ነዛ ሃገር ለውጣ ስለ ዝደሊ ዋላ ንበይነ ቃልሲ ኣምላኽካ ክሕዘ እግዚኣብሔር ዓወት ዝህብ ኣምላኽ ስለ ዝኾነ ንዓይ ኣየዋርደኒ ኣየሕፍረኒ ኣነ እውን ኮነ ኩልኩም ስዒረኩም እየ ንመናፍቃን ስዒረ እዮም ንሲኖዶስ ስዒረ እዮም ንመንግስቲ ስዒረ እዮም ዘይሰዓርክዎም ኣብ ውሽጠይ ፀንሑ ጓሓላል እዮም ኣቐዲመ ማለት እዩ ሓወይ ለኣን ኣሚነ በረኸቱ ሰማዩ ገለ ቀበል ከለኹ ከምዚ ዝገብሩን ይመስለኒ ነይሩ ሕጂ ግን ዓብዪ ትምህርቲ ነይሮም እዮም እግዚኣብሔር ክትዋገሉ ሰይፍ እንዳሃበካ እግዚኣብሔር ክመርሐካ ታቦት እንዳሃበካ ከይትጠምም መንገዲ መና እንዳሃበካ ከምዚ ዝገብረካ ተኮይኑ ብውጥሪያ ከጅምር ዘለካ ኣይትጋገዩ ዋ ዓንቀፅ ዓድና ዓንቀፅ መንግስተ ሰማያት ዝኽልክሉካ ተኮይኖም ምእላይ ዘይስማዕኒ ዶ ይመስለኩም እንኳን ዶ ንኤርትራዊ ይትረፍሲ ይብለኩም ኣለኹ ንዓለም ምሉእ ስዒረየ ያኒ ብኣምላኸይ ስዒረየ ንመናፍቕ ኣፉ ትሒዘዮ ንፓትርያርክ ኣፉ ትሒዘዮ ንመንእሰይ ሓቦስኒ ይኸዮ ንዓይ ንድሕሪት ዝደቆስ ክደቅስ ወይ ድማ ካብቲ ዝነበረካ ርእስኻ ክድንን ዝገበረካ ጀምበረ ከዘዳልዩ ዘይስማዕኒ ይመስለኩም እዚኦም ካብቲ መንግስቲ ካብ ዲያብሎስ ንዓይ ይኸፉ ሰባት እውን ኣይኮነን ናይ ሰብ ተፈጥሮ ይብሎም ኣብ ቅድመይ ኣይፅንሑን እንድሕር ሕጂ ስለዚ ነዚ ስለ ዝኾነ ሲ ኣነ ክኸይድ እንተኮይነ ነቲ በረኸት ክሕዞ ዘለኒ እግዚኣብሔር ክመልሰለይ ይኽፅኒ በቃ ኣብ ዝኣምኖን ኣብ ዝግዝአንን ግበረለይ ኢለ ስዋ ዝሕዝ ብኣምላኽ ግን ተስፋ ይቆርፅኒ ወላ ንስኹም ክሂዱ ኣይትኸይዱ ኢሳያስ ንዓይ ደዋ የብለኒ ሰብ ደዋ የብለኒ እግዚኣብሔር ዝሓዘ ሰብ ንድሕሪት ኣይብልኝ ፅባሕ ንዓና ይክብሎ ተኮይነ ዝምግብ ኣምላኽ ከም ዘለዎ ኸሪአለኒ ኣርየኩም ኢኻ እግዚኣብሔር ይመስገን ፅባሕ ክዋጋእ እንተኮይኑ ተዋጊኡ ዘስንፍ ኣምላኽ ንውግእ ዝኸውን ኣፅዋር ዝህብ ኣምላኽ ከም ዘሎ ክትፈልጡ ኣለኩም ኣብዚ ማሕበር ዋላ ለኽበጥበጥ ይትረፍኩም ሓወየ ኣቦየ ገለመለ እዚኦም ኣቦታትና ክኾኑ ይኽእሉ ኣሕዋትና ክኾኑ ይኽእሉ እዚኦም ናይ ሰብን ናይ እግዚኣብሔርን ናይ ኤርትራን ፀላት እዩ ኣርባዕተ ነጥቢ ገይረ ክረደኩም ኣስላማይ ሓፍሓፍ ኣብ ዝበለላ ግዜ ርእይዋ ኸይዱ ጴንጣ ሓፍሓፍ ኢሉ ርእይዋ ኸይዱ ንኩልኮ መልሲ ተዋሂቡ እዩ ኩልኮ ዘይኣምን ኣይኮነን ስለዚ ኣነ ንኣምላኽ ዝልሙን ሕጂ ዋላ እግዚኣብሔር በጃኻ ንዓድና ጥራሕ ዘይኮነሲ ንዓለም ሙሉእ ይኹን ዝበረኸት ዚ ንሕና ድማ ካብዛ ኣሰር እዚኣ ዘይንኸደሉ ነዛ መንገዲ እዚኣ ሒዝና ድማ ነቶም ንቤትካ ዘዕነው ብስምካ ዝቕልዱ መስቀልካ ዘፍርሱ ከይተረፈ ከፍርስ እየ ዝደሊ ኣምላክ ኣብርሃም ይስሐቅ ያዕቆብ ንዓይ እውን ተለመነኒኻ ምባል ዝኸደ የብለይ ሜርካ ኣብዝ ደረጃ ኣብፅሕካዮም ኣብ መጨረሽታ ክሉፍ ከብልኻ ከለዉ
ካላ ዕዮን ዲኻ ኣነ ብተኸሊፈ ማለት ኣይኮነን እግዚኣብሔር መስገን ኣምላኽ ምሳይ ግን እንታይ ማለት እዩ ድሕር ከብለካ ኸዲ ብርሃን ዓለም ቅዱስ ጳውሎስ ዝበለሎ ኣጥማሕወተይ ናባኹም ክመፅእ ከለኹ ሓደ ግዜ ዘይኮነ 3 ግዜ ፈቲነ እንተኾነ ሰይጣን ዓንቂፍኒ ኢሉ እዚኦም እጂ ናይ ሰይጣን ዕንቅፋት እዮም የቕሬታ ዶ ዝፈልጡ ኣንታ የቕሬታ ይፈልጡን ጠቕላላ እንዳሓሰቡ እንዳበሉ ይነብሩ ማለት እዩ የቕረ ኸሰ ይብል እንታይ ኮይነ ኢሉ እዩ እንተበልካስ ኣነ እኮ ከምዚ ኮንኩ ካብዚ ማሕበር ከምዝብል ልዕጡጥ ከምኡ ዝበሃል ደለይ ክብሪ ሰማይ ተቐቢልካስ ንኸምኡ ክኸውን 6-7 ዓመት በኺብ ዙይ ቆይሙካስ ተመሊስካ ንዕኡ ክትወቕሶ ሕጂ በዚ ስለ ዝኾነ ኣነ ነቶም ኣሕዋትና ዝተዓንቀፉ ተስፋ ይትቑረፁ ነቶም ሰብ ሒዝኩም ተሳእኩም ንድሕሪት ኣይትመለሱ እግዚኣብሔር ምሳኹም እዩ ኣምላኽ ሒዝኩም እንተኸይድኩም ዕኮት ክረደአኩም ይንዓኹም ኣብታ ዝበላ እግዚኣብሔር ኣምላኽ ዕኮት ረዲ